ሰው ጭራ አለው እንዴ? ገምት ገሚታ እንደይ ገምት እሺ ሰላማት ኬፋት ናይል ሳይት ቻናል ተከታተልቲ ሃሜን ነርኩም ፋዝል ለሃም ተለመደ ብልዓውድ ብዝና ንጀታት ተመሊሰ መጽየም ነርኩ ካኹም ድማ ሓድሽ ኮንኩም ሰብስክራይብ ብንጋር ናዝ ሓሪፍ ሆነ ቻናል ምቅልቃል ክትፈልዩም ሓሳብ አስተያየትኩም ኣብ ኮሜንት ናጽሓፍኩም ፋሚሊ እና ነባራት ድማ ላይክ ጀርና ላይክ ቪዲዮና ሰዎች ጭራ የላቸውም። እሺ አለው የላቸውም ማለት እኔ የአባዬን አየሁታ። የአባትህ ቅድም ልብስ ቀይር ደህና ትቀያለህ አንተ። ግን የሱ ከፊት ነው። ምን ጭራ ጭራ አይደለም። እሺ አረ ጭራ ነው። ጭራ አይደለም። እኔም ትልቅ ሰው ስሆን ከፊት ጭራ ይወጣልኛል። አረ ታነት ምንድን ነው? አባዬ ጭራ ነው። የምን ጭራ አንተ? ሂድ በቃ ሂድ። አብዝ ቆልዓዚ ብጣዕሚ ኢኻ ትኽእልና ቆልዑት ኮንተንት ብጣዕሚ እዩ ትኽእለና ዋጭራ የለድዩ እስኪ ማርያም ብዛ ቪድዮ እዚኣ ሰሓቕኩም ኩልኩም ኣብ ኮሜንት ፍቕለ ላይክ እናገጨኹም ፋሚሊ ለላ ሓደ ጓላት ሚኢኹም ወይ ሓደ ወዳት ሚኢኹም ማለት እዩ ዝኾነ ነገር ተጠይቑኹም ባይ ረስዕያን በይ ኣፊኩ ያኒ ኢኻ ግን ኣፈያኒ ታያኒ ኣፍኻ ኣውፅእ ትፍሎም ወላሂ ታኻ ማ ክፍብል ኸያ ኣይፈልጠ ይኮን ካ ሓፂር ቋንቋ ኣይፈልጠ ይልበሃል ለሚፍላጥ ይሕፍር ኣይፈልጠ በቃ ሓቁ ማርያምን ዝኾነ ነገር ጠፊእካ ወይ ዝኾነ ነገር ጠፊእካ ወይ ተረሲዕካ ውይ ርእያኩ ኢኸ ነይረ ክማልኣ ሓሲበ ነይረስ ሃምዚ ውይ ነይረስ ልልቃልማ ብፍፁም በቃ ከይትጥቀሙ ሃምዚ ነጋጥመኩም እስካብ ኮሜንት ትሓፍለይ ኣነ ባይዘወ ሕርር እንዴሉ ኣለኹም ወዲ ሓስኖ ከመይ ሓዲርካ ከፊለ በቃ ለይትበልዐት እዚኣ ለይትበልዐት ሓሳብ ማለት እዩ ከመይ ጅዮም በቃ ፈጨጭ ብልኻ ገዛ ክራይ እንዳዕዳ ክብርካ መእተይ መውፅእ እንዲኻ ትስእን ፈጨጭ ከፊለ ይሞቸኻ ኣነ ድነቐካ ማርያም ነድኒቐካ በቃ ትምህርቲ ወዲቓ እዚ ወደይ እንደይ ወፂኻ ገምት ገሚታ እንደይ ገምት ባይ በቃ ሰመንያ ወፂኣ ባይ ካንደይ ተምሃሮ ባይ ካሰመንያ ባይ ዝወደይ ልኹሎም ወዲቕኻዮም ጎዝ ባይ ወዲቓ እኮ እዮም ሞ ደርጋፍ ቀሲልካ ቤት ኸዲ ዳሕና ዲኻ ሞ ባይ ሓቃ ዳኣ ኾንቲ ማዘር ታይላ ኣይ ኣቦኻሲ የተምሃረይ ቀዳማይ ክፍሊ ክሸን ኢሉ ምስ ወፀስ ብኡ ገይሮ የተመለሰ ይኮ ኣይላትኒ ማዘርያ ኢላ ረስኻ ትፍለይ ኢኻ በቃ ባይ ኣረ ሕደገና ኣምላኽ ወለዲ ዘሸግሮም ነገር ሳሊባ ካብ ጎኑ በዓልካ ልቀቐለይ ብጅኻ ኣምላኽ ወይ እዚኣ ሓግዘኒ በቃ ባዕልካ ካብኩም ፅኻዮ ሓደ ግዜ ማለት ሕማቕ ነገር ንፅሊ ተለና ለይኹነልኩም ኢለና እዩ ውሽማ እንታይ ትገብር ኣለኻ ገዛይ መን ኣምፂካ እንታይ ትገብር መፅኻ እንታይ እዚ ገዛ ከምዚ መን ኣምፂካ ብስሩ ናብ ገዛይ እንታይ ሞ ክስታይ እንታይ ወደ ገመፅ እንድዒ ክስታይ ሲል ክስታይ መን ኣምፂካ እንድዒ ተገይፈ ንዕለን ከም ዝገፈኒ ንሳእ ገይፋትኒ ገፊፋትኒ ሬድዮ ኣታዋሪድዋ እኮ ዋይ ታይሞ ወይ ለመደቀስ ኢና ገዛ ምዕራፍ ሲነስ ይቃርፍ መጽምና ሚል ኻይት ተማኻኒ ታማ وش ما دخل هذا ما خلينا نقول ولو ساعات ولو
ويحتفظون بالسيون أتصل بيون ኦራራራራራ ክንዋረድ ዋይ رابر يخم تصوت لكم بقى مرت ወሳት تسر واي مرت خم لكم صغب ሙሩጥ ማን እዩ مرت ዋት مرت محرت كوي أنا محرت ማን እዩ مرت تسوي تخون እንኳን ሰው ላይ መጥ ሰበይተ ይብለይ ኣነ مرت عرفوك ها ኣነ ሙሩጥ ይኾንኩ እንዴ ምስልካ ምስልና ክንዶ ባዕልክን ኩስ ማል ጀሚር ነጓል የለይ واي محرت واردة أنتم سيعرفتكم خلهم يدرو ዋይ من ما ሙሩጥ غيلك በቃ ወዲና مرت ኦኬ ዋይ ምሕረት አሁንኪ መጨረሻ በቃ ተዋሪድኩም ኮሞ ዝሮ ምፍላጥ ካይቃሪ እንጂ ግን ሓደ ጊዜ ማምላ ካይለ ዋጽ በቃ ሓደ ጊዜ ህይወት ስልችት ለካተላት ምንም ነገር ግበር ይቃሉ እሺ ወለዲ ይብልኻ أود عمتسي كلتكم لا تمرارحكم سايت تموتس أتال ساعة قال عدم طلنا إذا ورا التناتري من هذا لا قاير يسعم له ودرس يسعمو والي يسعمو هل سموني ناكم لا لا سعمنا واحد أتا صبر حدك موت أخذت لنا خيرهم ولاد زمت علمسي ولادي مقصد كم ولدش مرحة شكرين أتا ولاد ودي حقسن شكرين ولا كيا دو إلى هلا حقسن برهان ريمني الشيء በቃ ولد حسن هتودي تاجر كايدو سلام اللي تودي وحتى بلن تدول بسبب تسدل لك تاجر كايدو أتفضل تها خني لك ولاد زمدي لك الو ما ولد الخني زغل لي سلسات او صقم ساعه ليت العلن تاونغا يتحجزني أتودي لما كل زعوني صقم በቃ መጨረሻ አዚያ بانك كل عصو صويلو قبل لا أمرنا كذا معكن خير من داوز هيا ملكاي صنعتها خايل بالبيت ولادي بلخ حمله باصح خاملتي ها خاطي تمرعي دمرها برهم خارينا منامن زوج خاص مصيم للعل قمنا مس بقى كمال الخدله مጨረሻ እዚ አያቃና ናልኩም ጎሩ አነን على يقبر لخو እሺ ካሜራማን አው ካሜራማን አይተስነፍ ስእለብል እረዳ ኻሊ ታም ኮይኖም ዘምዘም መስሎም ታም ማዲዮ ኦቶሚ ልኾንም በይ ስሮ ና ዝምብል ኾነ ግዜ ለቀደም ደማ በቃ በሊዐ አረ ለቀደም ንበል አረ በቃ ጠጊበ ህዝብ በሊዐ ይውልዑ ኢሎም አያ በል እንድሕር ለይ ተበልዕ ዞም ዝምብል ፍቶስ ኢልካ ጫውት رعا كتما ما تولع تكون هاي تخد بقى تشوفيها منام تمصنيكا ترايخات مصنيكا متس طميكم كخل كيتخدو اش كيفات نايسا تشانا تخلتلتي لما انت فيديوهاتنا زي مسنيرم او قصلله بالعود بلسنا الفيديوهات كشان رخب شاف شو على لا متشي ولا لكم دك عبيت شوف